እታ ምስኪን ጓል። ልብ ወለዳዊት ዛንታ። ደራሲ ሮቤል ብርሃነ ድሩይ። እታ ምስኪን ጓል። ዝኸበርኩምን ዝኸበርክንን ተኸታተልቲ መደባትና ከመይ ቀኒኹም? መበል 10ይ ክፋል ተኸታታሊት ልብ ወለድ ዛንታ እታ ምስኪን ጓል ሒዝና ኣብ መስመር ተረኺብና ኣለና። ኣብ ዝሓለፈ ታሽዓይ ክፋል ፊዮሪ ኣብ ጀርመን ናይ ሕክምናኣ ግዜ ወዲኣ ናብ ሃገራ ከም ዝተመልሰት፣ ኣብ ጀርመን ኣብ ዝጸንሓትሉ ክልተ ወርሒ ድማ ኣቤል ዝበሃል ብቀጻሊ ምሳሕ ሒዝላ ዝመጽእ ዝነበረ ሰብ ከም ዝነበረ፣ ናብ ኣስመራ ምስ መጸት ድማ ፊያት ናይ መተዓቢቲ መቐበሊ ከም ዝገበረትላን ሓደ ሳርፕራይዝ ከም ዘዳለወትላን ኢና ተኸታቲልና ነርና። እቲ ሳርፕራይዝ እንታይ ኮን ይኸውን? መበል 10ይ ክፋል ዛንታና ክትመልሱ እዮም። ዋ፣ ነቲ ተዓሽጉ ዝነበረ ባኮ ክፍት ተበልክዎ፣ እንታይ ድዩ ኮይኑ ጸኒሕኒ መስለካ? ኣነ ኸኣ ጽን ኢለ ይሰምዓ ስለ ዝነበርኩ፣ "እንታይ ኮይኑ ጸኒሕኪ?" ይብላ። ፊዮሪ ድማ፣ "እቲ ኸማን ኣብ ጀርመን ንሕክምና ኢለ ምስ ከድኩ ዘይፈልጦ ወዲ ዝሕግዘኒ ዝነበረ ዝበልኩኻ?" "መን ትብሊ ኣለኺ? ንኣቤል ዲኺ ትብልኒ ዘለኺ?" "እወ፣ ንሱ ኣቤል።" "እሞ ንሱ እንታይ ኮይኑ?" "ምዃን ደኣ ዋላ ሓደ ኣይኮነን። ግናሲ ንዑ እዮም በዓል ፊያት ኣብ ዓበ ባኮ ገይሮም ኣምጺኦምለይ። ርኢ ምስ ኣበልክዎ ከምዚ ኣብ ሕልሚ ዘለኹ ኮይኑ እዩ ተሰሚዕኒ። ኣነስ ተሓጎስክዎ ሽዑ፣ እንተ ትርኢ ምገረመካ ነይሩ። ምኽንያቱ ኣብቲ ዘይፈልጦ ዓዲ ጓና ሰብ ኮይኑኒ እዩ። ንኽረኽቦ ብጣዕሚ ይጽበ ነይረ። ሽዑ ደኣ ኣብቲ ባኮ ምስ ጸንሓኒ ከም ኢራብ ነጢረ ብኽሳዱ ሓኒቐ ይስዕሞ። ኣቢ፣ ኣባ ሓወይ ተሓዘለይ ከይነገርኩኻ ምምጸይ" ይብሎ። ኣቤል ድማ፣ "ኖ፣ ጸገም የብሉን ፊየር ሓፍተይ። ፊያት ኩሉ ብኣይ ትሻቐለ ከም ዝነበርኪ ነጊራትኒ እያ" ይብለኒ። ኣነ ሽዑ ግን፣ "እዋ፣ ክሓተካ እንዳ ኣቢ፣ ምስ ፊያት ብኸመይ ተራኺብኩም? ማለተይሲ ኣበይ ተፋሊጥኩም? እዚኡ ንዓይ ምስጢር ኮይኑኒ ዘሎ" ይብሎ። ኣቤል ከኣ፣ "ስምዒ ፊዮሪ ሓፍተይ፣ ኩሉ እቲ ሓቂ ክነግረኪ።" "ናይ ምንታይ ሓቂ? እንታይ ዝተሓብአ ምስጢር ኣሎ ድዩ?" "ዝተሓብአ ምስጢር የለን፣ ግን ኣነ ኣቤል ኣይኮንኩን። እቲ ሓቂ ስመይ ግና ዮናስ እዩ።" "እዋ፣ እንታይ ኢኻ ትብለኒ ዘለኻ? ንምንታይ ደኣ ከም ኣቤል ትላለየኒ? ማለተይስ ኣይተረድኣንን፣ ንምንታይ ከምኡ ጌርካ?" መራ እንዲ ገሪሙኒ ነይሩ። ኣብ መንጎ ዘረባና ፊያት እትው ኢላ፣ "ኣነ ዘይነግረኪ እቲ ሓቂ መሓዛይ ሽኮር?" ትብለኒ። "ሕራይ ንገርኒ። ኣነ ምሽ ንጀርመን ከይደ ነይረ?" "እወ፣ ከድኪ ነይርኪ።" "እንታይ ክገብር ከይደ ነይረ?" "ንኽትሕከሚ ከድኪ ነይርኪ። ኣብኡ ምስ ከድኩ ዝሕግዘኒ ዝነበረ እዚ ዮናስ እዩ። ንዓኺ 2000 ዶላር ንመሐከሚ ንዓይ ሰዲዱለይ። እቲ 1500 ዶላር ድማ ናተይ እዩ። ካብ ኣቦይ ወሲደ ዘቐመጥክዎ እየን። እተን 1500 ዶላር ከኣ ናይቲ ብልቢ ተፍቅርዮ ወዲ ፊናስ እዩ" ትብለኒ። ኣነ ኸኣ፣ "ፊናሲ ንዓይ ኢሉ ገንዘብ ሓጊዝኪ ብሓቂ?" ይብላ። ፊያት ድማ፣ "ብሓቂ እብለኪ ኣለኹ። ፊናስ ንዓኺ ክፈትወኪ መዓት እዩ። ንስኺ ካብ ትሓሚ ሓንቲ መዓልቲ ኸማን ጥዑም ድቃስ ደቂሱ ይፈልጥን እዩ።" ኣነ ኸኣ፣ "እዋ፣ ሕራይ ናይ ፊናስ ደኣ ደሓን ተረዲኡኒ ኣሎ። ኣነ ገሪሙኒ ዘሎ ናይ ዮናስ እዩ። ዮናስ ሓወይ፣ ንምንታይ ግን ከም ኣቤል ዘይንስኻ ኮይንካ ተላሊኻኒ?" ይብሎ። ዮናስ ድማ፣ "ኣነ ደኣ ዮናስ እበሃል ኢለ እንተተላልየኪ፣ ሽዑ ንስኺ ገንዘብ ስለ ዝኸፈልኩልኪ ግድን ኢኺ ክትስከፊ። ኣነ ኸኣ ኣብቲ ሽዑ ግዜ ምእንታን ከይትስከፊ ጉዳይ ጥዕናኺ ጥራይ ክትገብሪ ስለ ዝደለኹ እየ፣ ብኻልእሲ ኣይኮንኩን" ኣይብለንን። ኣነ ከም ዮናስ ወዲ ይረኣኹን። መን እዩ በዚ ሎሚ ጽቡቕ ነገር ምስ ገበረ ንኸይስከፍ ዝስከፍ? ኣነ ሽዑ ኣብ ህይወተይ ምሉእ ክርስዖ ዘይክእል ህያብ ገይሮምለይ ይብሎ። ፍያት ድማ እዚ ቀሊል እዩ፣ ግን ክሓተክን ዶ ፊዮሪ ሓፍተይ? ትብለኒ። ሕራይ፣ ጸገም የብሉን። ፊናስ ንዓይ እንታይ እዩ? ዋ፣ ፊናስ ዳ ዓርክኺ ማለት ኣፍቃሪኺ? ዓርከይ ኣይኮነን። እንታይ ዳ እዩ? ስምዒ መሓዛይ፣ ሎሚ ኩሉ እቲ ሓቂ ክነግረኪ እየ። ግዜኡ በጺሑ እዩ። ፊናስ ዓርከይ ኣይኮነን። ሓሚመ ብዓረብያ እናኸድኩ እንከለኹ ኣብ ትምህርቲ ማለተየ፣ ሽዑ ንዓይ ሰባት ንፍቕሪ እናሓተቱ ምስ ኣዋረዱኒ፣ ንፊናስ ኩሉ እቲ ጸገመይ ይነግሮ። ማለት እቶም ኣወዳት የሸግሩኒ ከም ዘለዉ ምስ ነገርክዎ፣ እሞ ከምዚ ዘይንገብር ይብለኒ። እንታይ ክንገብር ምስ በልክዎ፣ ንስኺ ንዓይ ከም ዓርከይ ኮይንኪ ትጓዓዚ። ሽዑ ንዓይ ንስኺ ዓርከይ ስለ ዝኾንኪ ኣይሓትኹን እዮም ይብለኒ። ኣነ ኸኣ ሕራይ ይብሎ። ከም ኣዕሩኽ ኮይንና ድማ ክሳብ ሎሚ ንኸይድ ነርና። ፊዮሪ ሓፍተይ፣ ፊናስ ናይ ብሓቂ ንዓይ ዓርከይ ኣይኮነን። ንዓይ ዓርከይ እቲ ብልቢ ዘፍቅሮ ናይ ሕልመይ ወዲ ፊናስ ዘይኮነስ ዮናስ እዩ ትብለኒ። ኣነ ጋኒ ኮይኑኒ፣ ከምዚ ብሕልሚ ዘለኹ ኮይኑ ተሰሚዕኒ። ሽዑ ፍያት ንፊናስ ጸዊዓ ንዓ ትብሎ። ፍያት ድማ ፊዮሪ ሓፍተይ፣ ፊናስ ሓወይ እናሃልኪ፣ ኣብዚ እንተደሊኺ ሽጥዮ፣ እንተደሊኺ ለውጥዮ። እታ ናይ ሕልምኻ ፊዮሪ እናሃትልካ፣ ኣብዚ ድላይካ ግበር፣ ፊናስ ነብሲ ትብለና። ፍያት ናይ ብሓቂ እያ፣ ፍያት ዓባይ ሰብ እያ። ፊናስ ድማ ንዓይ፣ ፊዮሪ ሓፍተይ፣ ኣነ ንዓኺ የፍቅረኪ እየ፣ ካብ ልበይ ኣውፂአኪ ይፈልጥኒ። ምስ ሓመምኪ እንታይ ኮይኑ ዘይበጽሓኒ ኢልኪ ትኾኒ ኢኺ። እቲ ሓቂ ንሱ ይኮነን፣ ክበጽሓኪ ተመጽየ ንዓኺ ጽቡቕ ኣይስምዓክን እዩ። ስለዚ ኣነ ከይመጻኹ ትም ዝበልኩ እምበር፣ ስለ ዘየፍቅረኪ ይኮንኩ ዘይመጻኹ። ሕጂ ግን ንኹሉ እሞ ንግደፎ፣ ኣነ ብዘይ ብኣኺ ከምዚ ሱር ዘይብላ ገረብ እየ። ብዘይ ንስኺ ኣነ ሱር የብለይን። ፊዮሪ ሓፍተይ፣ የፍቅረኪ እየ ምስ በለኒ፣ ሽዑ ኣነ ምእማን ስለ ዝሰኣንኩ ናብ ፍያት ገጸይ ግልጽ ይብል። ፍያት ድማ ሓንቲ ዓይና ጸቕጥ ኣቢላ፣ ኣነ ኸማን የፍቅረካ እየ በልዮ ንምባል ምልክት ትገብረለይ። ኣነ ኸኣ፣ ፊናሰይ፣ ኣነ እውን ካብቲ ንስኻ ንላዕሊ ተፍቅረኒ ኣነ የፍቅረካ እየ። ንፍቕርኻ ክብል እንታይ ዘይገበርኩ? ፍያት መሓዛይ፣ ቅኑዕ ሰብ ክመጸኪ እንተደሊኺ ቅንዕቲ ኮይንኪ ጥራይ ተጸበይ ትብለኒ ነይራ። ኣነ ኸኣ ቅንዕቲ ኮይነ ን5 ዓመት ተጸብየካ፣ ወኒነካ ድማ። እዚ ኩሉ ግን ኣነን ንስኻን ጥራይ ኣይኮናን ተሳቲፍናዮ ዘለና። እንኮላይ ፍያት እያ። ሕጂ ግን ብኽብሪ ኮፍ በል ፍቕረይ ይብሎ። ፍያት፣ እንቋዕ ሓጎሰኩም ፊፊን ፊናስን ሓወይ። ንዓይን ንዮናሰይን መርቑና እስከ። ንዕለት 3/8/22 ክንምርዖ ሓሲብና ኣለና ትብለና። ንሕና ኸኣ በልዎ ሓሳብ ልብኹም የስምረልኩም፣ መርዓኹም ድማ የርእየና ኢልና ንምርቖም። ኣሜን ይብሉና። ሽዑ እቲ ፓርቲ ተወዲኡ ሰብ ገገዝኡ ይኸይድ። ኣርባዕቴና ንተርፍ። ፍያት፣ ሕጂ ዘረባ ይኣኽለና። ኣነ ንዮናሰይ ማራ ናፊቐዮ። በዛ ዓይነይ ክወጽእ ደልዩ ስለ ዘሎ በይንና ክንከውን ኢና። ንስኹም ድማ በይንኹም ኩኑ ትብለና። ኣነ ኸኣ፣ ኣየ መሓዛይ፣ ካልእ ደኣ ደሊኺ እምበር፣ እዝስ ናይ ናፍቖት ጥራይ ኣይኮነን። ተቓሊኺ ዶ ክትሞቲ ደሊኺ? በሊ ኪዲ እስከ ኪዲ ይብላ። ንሕና ኸኣ ከምኦም ናብ መደቀሲና ኣምራሕና። ንጽባሒቱ ፍያት ኣቐዲማ ተሲኣ ናባና ትመጽእ። ከመይ ሓዲርኩም? ተንስኡ እባ፣ ወጊሑ እዩ እኮ። ንዑናይ ንቑረስ፣ ተንስኡ፣ ገጽኩም ተሓጻጸቡ ትብለና። ኣነን ፊናስን ድማ ተንሲእና ገጽና ተሓጻጺብና ንኽንቆርስ ናብ በዓል ፍያት ዘለውዎ ንኸይድ እሞ ጥዑም ቁርሲ ድማ ንቆርስ። ሻሂ እውን ሰቲና። መቸም መዓልትን ከልብን ከይጸዋዕካ እዮም ከም ዝመጹ ፍያትን ዮናስን ዝምርዓውሉ ግዜ ኣኺሉ። መርዓ ከምኡ የለን፣ ብጣዕሚ ጽቡቕ ሓሊፉ። ኣነ ፍያት ምስ ተመርዓወት ከመይ ድየ ተሓጒሰ? ምኽንያቱ ፍያት ኣብ መጀመርታ ስንክልቲ ነይራ፣ ሕጂ ግን ኣምላኽ ይመስገን ብኽልተ እግራ እናኸደት እሞ ኸኣ ኣብ መርዓ በጺሓ። ንዓይ ዝገበረትለይ ከኣ ቆጺርካ ኣይትውድኦን ኢኻ። ስለዚ ኣነ ምስ ተመርዓወት ናይ ብሓቂ እየ ተሓጒሰ። ደሓር ከኣ ጥዕምቲ እያ። ምስኪን፣ ከምዚ ዝገብር ሰብ ኣበይ ክርከብ? ኣይርከብን እዩ ሎሚ። ፍያት ተመርዓሲ ኣብ ውላድ ከማን በጺሖም። ጓል ተበኪራ። ሽዑ ምስቲ ኩሉ ለውሃታን ትዕግስታን ኣብ ልዕሊ ደቂ ሰባት ዘለዋ ኣኽብሮትን ርእየ ኣነ እየ ንጓልኪ ስም ዘውጽኣላ ይብላ። ፍያት ድማ ጸገም የብሉን ኣውጽእላ ትብለኒ። ኣነ ኸኣ ትዕግስቲ ኢለ የውጽኣላ። ብጣዕሚ ድማ ፈትዮማ። ንትዕግስቲ ጓሎም ድማ ምእንታን እቲ ምሕዝነትና ኣጸቢቑ ክድልድል ኣባለገ ኣነ ይሕዛ ማለት እዩ። ኣነን ፊናስን ከኣ ኣይጸናሕናን። ብድሕሪ ኣቦኻሲ ሞት ጊደኻ ከም ዝበሃል፣ ኣነ ኸኣ ሽዑ ምስቲ ብልቢ ዘፍቅሮን ዘኽብሮን ከተማ ናይ ልበይ ዝኾነ ፊናሰይ ይምርዖ። ኣምላኽ ይመስገን መርዓና ብጣዕሚ ጽቡቕ ሓሊፉ። ክንደይ ከማን ሽዑ ኣብ ሕጽኖት እንከለኹ እዩ ነዚ ሕጂ ትሪኦ ዘለኻ ወደይ፣ ማለተይ ንኣማን ወደይ፣ ኣብ ሕጽኖተይ ከለኹ እየ ጠኒሰዮ። ሕጂ ኸኣ ፊያት ምስቲ ካብ ልባ እትፈትዎ ዮናስ ተመርዓ ኣብ ጽቡቕ ሓዳር ኣላ። ምስ ትፈትዎ ሰብ ምንባር ዓብ ጸጋ እዩ። ፊያት ድማ ነዚ ጸጋ እዚ ወኒና ትነብር ኣላ። ኣነ ድማ ምስቲ ካብ ልበይ ዘፍቅሮ ክቡር በዓል ቤተይን ኣቦ ትቦኽሪ ወደይን ተመርዐ ኣብ ጥዑምን ጽቡቕ ናብራን ሓዳርን ወኒነ እነብር ኣለኹ። ምስ እንዳ ዮናስ ጎረባብቲ ኢና። ብኸምዚ ናብራ ድማ ብሓንሳብ ንነብር ኣለና። ዮናስ ካብ ጀርመን ጠቕሊሉ ንኤርትራ መጺኡ ተመሊሱ እዩ። ንእሽተይ ድካን ኣላቶ፣ ብኣኣ ገይሩ ይናበር። ኣዲኡ ንዮናስ ወዲ 12 ዓመት እንከሎ እያ መይታ። ምስ ኣቦኡ ዓብዩ። ኣቦኡ ካልእ ሰበይቲ ኣእትዩ ይነብር ኣሎ። ካብኣ ድማ ሰለስተ ቆልዑ ወሊዱሎም። ንዮናስ ብጀክኦም ካልእ ኣሕዋት የብሎን። ንፍያት ድማ ሓሙሽተ ኣሕዋት ኣለዋ። ኩሎም ብሓሙሽቲኦም ኣወዳት እዮም። ኣብ መንጎ ሓሙሽተ ወዳት ንሳ ሻዱሸይቲ እያ ዓብያ። ናይ ገዝኦም ሕሳስ ልደ እያ። ብሕንቀቐ እያ ዓብያ። ኣቦኣን ኣዲኣን ኣሕዋታን ኩሎም ኣብ ኤርትራ ብሓንሳብ ኣለዉ። ሃብታማት ስለ ዝኾኑ ኸኣ ኣብ ጽቡቕ መነባብሮ ዓለም እዮም ዘለዉ። ከምኡ ከኣ ፊናስ ምስ ኣዲኡ ኣብ ኤርትራ ኣሎ። እታ ዓባይ ሓፍቱ ሳምራዊት ድማ ኣብ ሆላንድ ትነብር ኣላ። ንሳ እውን ንባዕላ ተመሪዓ ሓዳራ ትገብር ኣላ። ኣነ ፊዮረ ኸኣ ምስቶም ካብ ልበይ ዝፈትዎምን ዘኽብሮምን ስድራይ ኣብ ኤርትራ ይነብር ኣለኹ። ከምዛ ትርእኒ ኣነ ንገዛና ሓንቲ ጓሎም እየ። ብድሕረይ ውላድ ኣብይዎም እዩ። ኣደይ ኩሉ ግዜ እዋይ እዋይ ኣነ ከም በቕሊ ኮይነ ንዓኸ ጥራይ ሒዘ ፀሓይ ከዕርባ እናበለት ለይቲ ምስ መዓልቲ ኣብ ሓዘን ትነብር ነይራ። ኣቦይ ከኣ ኣጆኺ እግዚኣብሔር ኣምላኽ ባዕሉ ኣብ ዝፈቐዶ ውላድ ክህበና እዩ። ጥበቡ መዓስ ይመርመር ኮይኑ ኣጆኺ ጥራይ ሓንቲ መዓልቲ ካልኣይ ውላድ ከሕቁፈኪ እዩ እናበለ የረጋግኣ። ኣቦይ ብጣዕሚ እዩ ፍርሃት እግዚኣብሔር ዘለዎ። ቀጻሊ እዩ ንኣደይ ሒዝዋ ናብ ማየ ጸሎት ናብ እንዳ ኣዴና ክርስቶስ ሳምራ ማየ ጸሎት ቀጻሊ እዩ ዝወስዳ። ከይዶም ማየ ጸሎት ክሕጸቡ ቀንዮም እዮም ዝመጹ። መቸም ጽቡቕ ኣዕሊልና ክፍላይ ሓወይ፣ ቻው በል፣ ጽቡቕ ለይቲ ኢላ ናብ ገዝኣ ትኸይድ። ኣብቲ ገበላ ናይ ገዛና ኮይንና ኢና ከነዕልል ኣምሲና። ኣነ ክፍላይ ድማ ንብዓተይ እናደረዝኩ ሓራይ በሊ ፊዮራ ሓፍተይ ክብረት ይሃበለይ፣ ካብ ልቢ የመስግን፣ ሎሚ ኣነ ብዙሕ እየ ተማሂረ ዘለኹ ይብላ። ኣጆኻ ደሓን፣ እዚ ደኣ እንታይ ምስጋና ኣድልይዎ? ከይደ ደኣ በለትኒ። ጸላኢኺ ይኺድ ኢለ ኣፋነኽዋ። ኣነ ብጣዕሚ እዩ ገሪሙኒ። ክንደይ ሰብ ኣሎ ኣብዛ ዓለምና ብዘይርድኢ ዝጓዓዝ፣ ወላ ንጽቡቑ እንከሎ ንሕመቑ ዝመስሎ። ስለዚ ከምዚ ናይ ፊያትን ናይ ፊዮርን ማለት እዩ። እዚ ኩሉ ዝኾነሉ ግዜ ኣብ 2013 ዓመተ ምህረት ኣብ ኤርትራ እዩ። ፊያት ማለት መኻፍልቲ ማለት እዩ። ሓደ ሰብ ጸባ ይሰቲ እንተሎ ፊት ኣባህለኒ ይብለካ፣ ንስኻ ኸኣ ተፋይቶ ኣካፊልካዮ ኣለኻ ማለት እዩ። ሽዑ ጸባ ክትሰቲ እንከለኻ ፊት ኢልካ ትሰቲ። ሽዑ እቲ ብጻይካ ምሳኻ ጸባ ዝሰቲ ዘሎ ሰብ ኣንታ እዚ ፊያትካ እዝንና እኮ ኣጽሚምና፣ ፊያትካ ቀስ ኣብሎ ይብለካ። ሽዑ ቀስ ኢልካ ፊት ትብል። ስለዚ ፊያት ማለት መካፈልቲ ማለት እዩ። እዛ ታሪኽ ንሕና ልዕሊ ኩሉ ርድኢት ከነጥሪ ከም ዘለና እያ ትምህረና እሞ ርድኢት ንኽህልወና ተስፋ እገብር። ሰሰናዩ ንዓኻትኩም ይኹን። ዝኸበርኩምን ዝኸበርክንን ተኸታተልቲ መደባትና፣ 10ይ ክፋል ልቢ ወለዳዊት ዛንታ እታ ምስኪን ጓል ኣብዚ ዛዚምና ኣለና። ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ወድሓንኩም።